زي راديو دمፅ أمريكا راديو دمፅ أمريكا ب22 ب25 ب31 متر باند قمون راديو بتلفزيون كأ بإيثيوسات فيسبوك يوتيوب مشت كاب 4 فرقان ويكا خاب 10 فرقان يمحلالف تحن دمسكم كبرى سمعتنا لومي سوني 11 تقمت 2021 ويكا بحث تقمت 2014 عام ثبرتيم مدباتنا خمت لمود زينا خنجمرينا دحر زينا خنتاتهم قبل بيا زلو سدتنيات زملكت صبصاب كمون سومنا سبورتاو صبصاب كهلونا بسعب قدم سرع مدبنا ساينس تكنولوجي ناب هاجرات اسيا وسدنا نكلم سلام سيكم مدلاتنا تكتاتلو زعدمكم مني افورقي زينا هنقدمنا كاب قبر مدهن كما يقنيهم زينا كسمعكم سراويت إثيوبيا قبل الحيلات تجراي لما عند سوني والتدراوي متقعت مفناو هزباويان حرنة تجراي قاليسو وهاب قال حوحات عتوجيتها شوردا نرويترس بتليفون أبزها وقال سراويت إثيوبيا مس حيلات كل الأمحارة بمتحبار حيلات تجراي كاب كل الأمحارة نموسا متقعتي فتصيما مالو إلام رويترس نناي عتوجيتها شوردا مجلسي بناس أوجنا الرجاجسون متقعتي تفصيمون تخوينو استحتتها وهابت قال قدماء مينستر أبي أحمد زخنا بالنسيوم من قصة إثيوبيا أملا أتحجر نزر كابو زي قاتاتو كاب تكبارات كبر شبرا نايمكل حلافنت هلو كبلا مليسان منقسي إثيوبيا حوحات أبكل الأمحاران كالوت كبابتاتن نزفص عنوت هوكاتن قتلاتن ممكاتو كقصل ييلان توساق مبريكي حبا أسات حالة الكمتين قهو سراويت إثيوبيا مسناي فولي حيلتات أمحارا بمتحبار أب كلهم جنبارات زتوادد متقاعتي فتصيمو إلو بيت صحتات آتو جيتاتشو أبزوصو مجلسي وتوم حيلتات أو وقلتنا ورقيسان حارون دبداب كبيد برات وجي نفرتي درونات تانكتاتن تونج افتي روكيتاتن متقامم اتمجلس حابير الله ኣብ ክልል ኣምሓራ ከተማ ደሴ ካብ ዝተፈቀደሎም ኣካላት ጸጥታ ወጻኢ ካብ ምሸት ሰዓት 2 ጀሚሩ ዝግበር ዝኾነ ይኹን ምንቅስቃስ ክልኩል ምዃኑ ክፍሊ ሰላምን ድሕነትን ህዝብታ ከተማ ኣፍሊጡ ዝኾነ ይኹን ዘይተፈቀደ ሰልፍን ምትእኽኻብን ከምውን ታርጋ ዘይብለን መካይን ዝዝውሩን ኣካላት ብሕጊ ክሕተቱ እዮም ይብል እቲ ዝወፀ መምርሒ ብመሰረት ጸብጻብ መስፍን ኣራጌ ካብ ደሴ ኣብ ኢትዮጵያ ክልል ኦሮሚያ ዞባ ቦሮና ክወቅዕ ዝነበሩ ዝናብ ብምድንጓዩ ከፍቲ ሞታ ከም ዘለዋ ነበርቲ ናይቲ ዞባ ገሊጾም እቲ ክስተት ካብ ዝጅምር ሓደ ወርሒ ከም ዝገበረ ዝገለጹ እዞም ነበርቲ በዚ ምኽንያት ድማ ኣሽሓት ከፍቲ ምማተን ገሊጾም ናይቲ ዞባ ቤት ጽሕፈት ሃፍቲ እንስሳ ብወገኑ ክሳብ ሕዚ ልዕሊ 4000 ከፍቲ ምማተንን ልዕሊ 9000 ዝኾና ድማ ኣብ ኣፍ ደገ ሞት ከም ዝርከባን ገሊጹ ኣሎ ኤጀንሲ እንስሳትን ሃፍቲ ዓሳን ክልል ኦሮሚያ ኣብ ዝሰሙን ሓገዝ መሃብ ከም ዝጅምር ኣፍሊጡሎ ይብል ጸብጻብ ገልሞዳዊት ኣብ ኢትዮጵያ መበል 11 ክልል ንምስራት ዘኽእል ህዝበ ውሳኔ ምክያዱ ቦርድ ምርጫ ኢትዮጵያ ኣፍሊጡ ናይ ኢትዮጵያ ሃገራዊ ቦርድ ምርጫ ለማዓንቲ ኣብ ዘውፅኦ መግለጺ 20 መስከረም 2014 ዓመተ ምህረት ብዝተኻየደ ህዝበ ውሳኔ ኣብ ደቡብ ምዕራብ ኢትዮጵያ ዝርከቡ 5 ዞባታትን ሓደ ፍሉይ ወረዳን ብሓድሽ ክልል ክውደቡ ዘኽእሎም ዝለዓለ ድምፂ ረኺቦም ኣለዉ ኣብ ኢትዮጵያ ሓድሽ ክልል ንምስራት ህዝበ ውሳኔ ክካየድ እዚ ናይ ደቡብ ምዕራብ ኢትዮጵያ ንካልኣይ ግዜ እዩ ይብል ጸብጻብ ከነዲ ኣባተ ካብ አዲስ አበባ ኣብ ክልል ትግራይ ኣብ ዝርከቡ ዩኒቨርሲቲታት ይመሃሩ ዝነበሩ ተምሃሮ መፍትሒ ክወሃቦም ሓቲቶም ኣብ ሰሜን ኢትዮጵያ ብሰንኪ ዘጋጠመ ኩናት ኣብ ክልል ትግራይ ካብ ዝርከቡ ዩኒቨርሲቲታት ዝወፁ ተምሃሮን ወለድን ቅሬቶኦም ንምስማዕ ሎሚ ናብ ሚኒስተር ትምህርቲ እንተኸዱውን ሰማዒ ኣይረኸብናን ኢሎም ሬድዮ ድምፂ ኣሜሪካ ንዝቐረቡ ጥርዓናት መልሲ ንምርካብ ንሓለፍቲ እቲ ሚኒስተር ንምርካብ ዝገበሮ ጻዕሪ ኣይሰለጠን ይብል ጸብጻብ ከነዲ ኣባተ ሕብረት ኣፍሪካ ኣብ ዝእዋን ኣብ ሶማልያ ዘሎ ልኡኽ መኽባር ሰላም ናብ ሓበራዊ ልኡኽ ሕቡራት መንግስታትን ሕብረት ኣፍሪካን ክኸውን ወሲኑ ናይ ኣፍሪካ ሕብረት ቤት ምኽሪ ሰላምን ድሕነትን ኣብ ዘውፅኦ መግለጺ ኣብ ሶማልያ ሓንፈት ተልእኾን ክኸውን ብናይ ሕብረት ኣፍሪካ ነፃ ገምጋም ዝቐረበ ሓሳብ ተቐቢልዎ ኣሎ ይብል እቲ ልኡኽ ክጅምር ተባሂሉ ተወጢኑ ዘሎ ጥሪ 2022 ብኣውሮፓውያን ኣቆፃፅራ እዩ ኢሉ መንግስቲ ሶማልያ ቅድም ክብል ንተራ ልኡኽ ሕብረት ኣፍሪካ ብምድጋፍ ናይ ጸጥታ ሓላፍነት ናብ ሓይልታት ሶማልያ ክመሓላለፍ ኣለዎ ክብል ነቲ ትልሚ ነጽግዎ ነይሩ አንጻር ቦኮ ሓራም ይዋግኡ ዘለዉ ዓዘዝቲ ወታደራት ካሜሮን ቻድ ኒጀርን ናይጀሪያን መራሒ ቦኮ ሓራም ተቃቲሉ ምስተባሃለ ካብ ጉንበት ጀሚሩ እንተወሓደ 3600 ዕጡቃት ኢዶም ከም ዝሃቡ ገሊጾም ኣለዉ ናይ ኣርባዕተን ሃገራት ሓበራዊ ወታደራዊ ኣዛዚ ሜጀር ጀነራል ዓብዱል ኻሊፍ ኢብራሂም በዝሒ ካብ ቦኮ ሓራም ይሃድሙ ዘለዉ ዕጡቃት በብመዓልቱ እናወስኸ ኢሎም
ድሕሪ 34 ዓመታት መጋባእያ ቀትለት ናይ ቡርኪና ፋሶ ፕሬዚዳንት ነበርን ካልኦት 12 ተጀሚሩ ኣብ 1987 ኣቋጽራ ፈረንጂ ዝተኻየደ መፈንቅለ መንግስቲ ስዒቡ ቅንጸላ ፕሬዚዳንት ነበር ቡርኪና ፋሶ ቶማስ ሳንካራን ካልኦት 12 ሰባትን ፍርዲ ሎማዓንቲ ሶኒ ጀሚሩ ቀንዲ ተኸሰስቲ ናይዚ መጋባእያ ኣብ አይቨሪ ኮስት ኣብ ስደት ይነብሩ ዘለዉ ፕሬዚዳንት ነበር ብሌዝ ካምፓወሬ ኣብቲ መጋባእያ ኣይርከቡን እቲ መፈንቅለ መንግስቲ ክካየድ ከሎ ብዝተፈጸመ መጥቃዕቲ ብሂወት ዝተረፈ እንኮ ምስክር ኣማኻሪ ሕጊ ሳንካራ ዝነበረ ኣልዋናት ትራዋሪ እዩ ሎሚ እውን ከም ሃገራዊ ሓርበኛ ንዝቁጸሩ ሳንኪራ ቀቲሎም ዝተባሃሉ ኣብ ኦጋዱጉ ኣብ ዝርከብ ወታደራዊ ቤት ፍርዲ ቀሪቦም ኣለዉ ላዕለዎት ወታደራዊ ሰበስልጣንን ፖለቲከኛታትን ዝነበሩ 14 ተኸሰስቲ ብምቕታልን ንመቕታል ብምእላምን ተኻሲሶም ኣለዉ ቀንዲ ተኸሳሲ ብሌዝ ካምፓወሬ ድሕሪ ናይ 27 ዓመታት ስልጣን ኣብ 2014 ኣቋጽራ ፈረንጂ ብዕልዋ መንግስቲ ካብ ስልጣኖም ተባሪሮም ኣብ አይቨሪ ኮስት ብስደት ይነብሩ እቲ መጋባእያ ፖለቲካዊ እዩ ክብሉ ኣብ ዝሓለፈ ሰሙን ኮኒኖም ኣለዉ ኣሜሪካ ወታደራታ ካብ ኣፍጋኒስታን ካብ ተውፅእ ናይ ኣሜሪካ ልኡኽ ምስ ላዕለዎት ተወከልቲ ታሊባን ንፈለማ ግዜ ገጽ ንገጽ ኣብ ዶሃ ተራኺቦም እቲ ላዕለዋይ ልኡኽ ኣሜሪካ ሰበስልጣን ሚኒስትር ጉዳያት ወጻኢ ናይ ኣሜሪካ ዓለም ለኸ ተራድኦ ልምዓት USAIDን ማሕበረሰብ ስለያን ዝርከብዎም እዩ ዝተዘራረብሉ ዝርዝር ዛዕባ ተዘይተፈለጠውን ኣሜሪካ ዜጋታታን ካልኦት ኣፍጋናውያንን ካብቲ ሃገር ብውሕስ ምውፅኦም ከረጋግጹ ክትደፍኣሉ እያ ተባሂሉሎ ትካላት ሓለቕቲ ሰብኣዊ መሰላትን ወኪላት ረድኤትን ኣብቲ ኣኼባ ካብ ዝለዓሉ ኣዝዮም ወሰንቲ ጉዳያት ሓደ ድሕሪ ምቁፅጻር ስልጣን ታሊባን ዕፃ መሰላት ደቂ ኣንስትዮ ክኸውን ተስፋ ኣለዎም ታሊባን ኣፍጋናውያን ደቂ ኣንስትዮ ኣብቶም ዝሓለፉ 20 ዓመታት ዘመዝገቦም መሰላት ድሮ ምፍሓቅ ጀሚሩ ኣሎ ሰለስተ ኣብ ኣሜሪካ ዝመደብሮም ክኢላታት ስነ ቁጠባ ዝተሓተ ክፍሊት ኢሚግሬሽንን ትምህርትን ኣብ ናይ ስራሕ ዕዳጋ ዘለዎ ተጽዕኖ ምርምር ብምክያድን ሳይንሳዊ ዓውዲ ብምፍጣርን ናይ 2021 ኣቋጽራ ፈረንጂ ተዓወቲ ሽልማት ኖበል ኮይኖም ኣለዉ ሎማዓንቲ ሶኒ ዕላዊ ዝኾኑ ተዓወቲ ኣብ ዩኒቨርሲቲ ካሊፎርኒያ በርክሌይ ተመራማሪ ዴቪድ ካርድ ኣብ ማሳቹሴትስ ኢንስቲትዩት ቴክኖሎጂ ተመራማሪ ጃሽዋ አንግሪስን ኣብ ስታንፎርድ ዩኒቨርሲቲ ተመራማሪ ጉይዶ ኤምቤንስንን እዮም ኣብ መወዳእታ ብመሰረት ጆን ሃፕኪንስ ዩኒቨርሲቲ ኣብ ዙርያ ዓለም ብለበዳ ኮሮና ቫይረስ 238 ሚሊዮን ሰባት ከም ዝተተሓዙን ኣስታት 5 ሚሊዮን ድማ ህይወቶም ከም ዝሰኣኑ ገሊጹ ሎማዓንቲ ሶኒ ንግሆ ከም ዝሓበሮ ኣስታት 6.5 ቢልዮን ክታበት ኣብ ዙርያ ዓለም ተዋሂቡሎ ብራዚል ለበዳ ኮሮና ቫይረስ ካብ ዝጅምር ብኮቪድ-19 ዝተተሓዙ ልዕሊ 21 ሚሊዮን ሰባት ዝሞቱ ድማ ልዕሊ 600,000 ሰባት መዝጊባላ ዜና ኣብዚ ይፍጸም ነመስግነካ ገብረ እዚ ሬድዮ ድምፂ ኣሜሪካ እዩ ናብ ዝቕፅል ጸብጻብና ናብ ሊብያ ክንሰግር ኢና ኣብ ሊብያ ዝርከቡ ካብ በበይኑ ሃገራት ኣፍሪቃ ዝተዋፅኡ ስደተኛታት ኣብ ቅድሚ ቤት ጽሕፈት ላዕለዋይ ኮሚሽን ሕቡራት መንግስታት UNHCR ሰላማዊ ሰልፊ ኣካይዶም ዝበዝሑ ካብ ቀርኒ ኣፍሪቃ ብቐንዱ ካብ ሱዳን ኤርትራ ኢትዮጵያ ደቡብ ሱዳንን ሶማልን ካልኦት ምዕራብን ማእከላይን ኣፍሪቃ ኮይኖም ኣብ ሊብያ ዝጓንፎም ዘሎ ሕማቅ ኩነታታት ተሓሕዛ መጥቃዕትን ከም ዝቃወሙ ይገልጹ ኣብርሃም ተስፋልኡል ንሓደ ካብቶም ስደተኛታት ብቴሌፎን ኣዘራሪብሎ ንድሕነቱ ክንብል ስሙ ክንዕቅበሉ ኢና ናብቲ ቃለ ምልልስ ክንሓልፍ ጠለባትኩም እስከ ንገረና ሕጂ ክንደይ ሰባት ኣለኹም ኣብ ቤት ጽሕፈት ኮሚሽን ስደተኛታት እንታይ ትሕቶታትኩም ከ ንሕና ብዙሕ ነገር ይስግምና ዘሎ ላሕጂ ኣብቲ UNHCR ዝበሃል ኣካል ወላ መፂና ኣብቲ ቤት ጽሕፈት ኢና ዘለና ዳርጋ بعدين ساعتها أنا خبتي أدمام سجبرنا ولا تي مسار ما تي ولا حنتي دجبرنا نجري إلا مش عاقل إلا سبعة أبتجزاوتنا شيء ولا تي البيان ونهجين سجاتنا كصبرتن قلني تكسرنا له مالتي تجزاوتهم طبعا شيء بشنتن قلن تي مسار ولا حنتي مبيا هي كبرتها إلا ولا حد نجري إلا كله ولا أشهر ساعة مالتي بقري يهسيلو أو مش مسأنا قريب مالتي كني معلتكم الله مبتي بيت صفت UNHCR أبكنيو عرب مالتي عربينا مثلا نحن بحرت أدمى كم حجي قفات في جزيرة نحن تجهزنا له مالتي قال خلصوا من قبرت الله مالتي بس عفدنا يمسار نحن هذا الحراج مثلا بحرت أدمى مالتي بعرب مش جتنا مثلا كسر رجوا ولا حتى نقدر حطونا السمع على أكاليلا أدمى من تاي تبقسوا
أجمع بقى سويلهم بقى سب يحرموا بحثنا يقطفوا بقلي يقطفوا أبروسيو تيميت الله أكلتا ما حتى قلديتك ما قروني بوها مسو ما حرمت الله كلتا خلاصات ما قرونه وسط كل بزحنا قال بس بحثنا يقطفوا قلي يقطفوا يرسها يحرموا وجي بقى عقل مستود أنا معرفهم دوسا وين معرج كابتي بيت مأسرت خندي يخون سب هاديمو بنات كاجمت وعجي أبتي بيت مأسرتي أرجع بتلفون دلوم على شو ما تشحن قال لي ناتي أنا نرى عجي بناتي قمقام على أساس حمشة شحدا وشي خول جينا قاوز ترفلورين ولا كلهم موسمين أجي أبتبيت مع سرتي نحن أبتي قدم مسيوم قدامات مسيوم بوليس قال مرة تبع أصلا حج أنا أكمل سر نبوركو مسوم تبع أصلا تي معاطفات قال ملا نبرة بدقة عصوم قال كفافيتنا تسبنا شعي وشي معاشي هو فيه يجي خاوم سوسة مالتي يوم بوليس عرب سلنا نبرة قاعد عم بزحي سراوي تاي نبرة معسكر شعي مسدور له مالتي سب كتوس وصمت يوم بدحري يجي تسب وبزحته توفي مالتي يجي وشي لك هذا الخط عسكري وشي مر أبزنا ينسار يجي وحداتنا مسينا كابسنا سميتها كمان عيد الدنيا وبزحته سب قال تجوي تطفوا له يجي وبزحتهم تفهمين تجوي ولا تهزبي مالتي تجوي يخفلوا مع الله 10 دينار $10 مالتي قال يبلوا مع الله ولا تيم هزبيهم كجديد من العالم تجي تسب كابت دمتها مالتي تتفق بزح تجوي على ذا مجويتين قالهم كوين مالتي مجوي تقتل كلاس بولك سبعة بجزم عقبهم مالدي ولا همي هو والكسبات بجزم وسيدهم يخفلوهم جنزبي قالون بتنايتي منجستي مالتي هذا 3-4 سب أبا حدا نسوون كومو سوريهم مالتهم حكيم جنزبي لهم ما حتى يجي كومو 3 حكيمهم كونين $10 لهم مسوم جليتي مع تصيرهم مسيوم مالتي مسيوم مالو 3 كوميتا تجي طفولو بزحت كم دحتاتكم حجي إنه يعني إسعار نتايز له نحن يونس أربعة أنتاي مو لا حنتي سمعنا إني بزح جزين دينا نحن نرجع عدي كابتيوم نديس دينا فينا مالتي بزحات يرفعني ما بزميتهم تشان 10 شو عتني أنا أكيد بزعدي بزحات حواتي ما بزمالتي تريفهم له ولا حنتي يونس إحنا على الحجي بزح جزينا بس أجرنا يسمعنا نحن جمهات بيصحفوت بس إحنا درجة تسمع وريتنا ولا حنتي سمعنا يكلم إحنا دلنا قلنا تتخيلوا نحن مالي خبزة عد خنوة سبك خبزة عدس ولا دخونه يقول ولا أفريقيا يقول خبزة عدس يعني نوع حسناتنا تسفع زلو خي مثل بالرأي خالا همي أنا مثل نجم عدي هو تميني إسعار هو كم يقولوا اليوم قل ولا حنتي تجي نحن مش مثلا بزح حطينا مالتي أوصونا خبزة عد قالين يعني قل كم زد بلا كامل ولا حنتي حطينا كمولو سرنا يقالوا حجز كانوا بكم أبزد لكم ما حجز كانوا بكم اليوم نام جمرة ما حط مالتي أنت حجز أنا بيكنا أتو أبزد مخنياتو زي جزخرة يقولوا قمتي لهم قفي فامنا يوم أرودي وصلنا يوم دلوا يوم عدي تيجي نسار كا جنزب هينا حجز كانوا بكم ما أكيد قالوا لهم أبي كن كي جنزب هيبكمنا نبينا مهن كي بخمسة جيت جنزب نحن حجز هاي اللي ناني أنا وصلنا نركون وصلنا إلنا مرة أنا حنت دحري ولا حنت بس حتى معاشهم زي والله سنة تقول عندك كذا لا خبرتها يبنا قال يبنا ولا حنت حجز هاي جبورنا سابج سوشيال ميديا زي كم زرقوس بتاعت كل عسبيت دقلوا مقبي كان مثل الخبيت تخبو حجي ولا حتى أنت أدري خيابك سئلتها تقولنا ساعة أبا مقبي تبهالي لك ولا حتى يلا نبيت صحفت لعلى كوميشن سدتنياتات تجانفر ليبيا كنركب دقاقي فتينا أسألت أنان أبزغل صلقن تخطاتلنا حابريتا خانسع تسفان قبر أقلقلوت زينا أسوشيتد بريس لومي أبزوج أو زيناون التي أب ليبيا زكاية زلو عامسات مسقبنات أنصار سبعونت زم الدبيو خبل فولي مرماري لأخ حبرات هاقرات قليت واللوم بمسارة أبصابات الكوميشن أستات 10 حزب سدتنياتات أبتحت أزيز أنكر كنت سنات مسرتها وقرباتن أبيات مأسرتي ليبيا كم زلو يملكت عديتات هزانات ون ببزحي أبت أبيات مأسرتي يركبهم بسنكت الزكاية زلونا يتقاوم السلفتاتون لعلوى كوميشن سدتنياتات حبرات هاقرات أب تريبولي زركب بيت صحفتيو عاصي مهلاو ملكيت اللوم ازي راديو دمص امريكا ايون بارنا بزقصل صابصابنا سومناو سبورتاو زينا خوني زلطو سرع مدب سبورت غا وكيلنا برهانة برهن أقوابلان متبابع شلماتن عوتي غانتا قدد مشكلتا إيرترا ملكيتو كابس مراز لأخلنا تصابصابي كون نكتاتل
ፕሬዚደንት ኢሳያስ አፈወርቂ ካብ 18 መስከረም ክሳብ 26 መስከረም 2021 ኣብ ቤልጅየም ኣብ ዝተኻየደ መበል 87 ዓለማዊ ሻምፒዮን ቅድድም ብሽክሌታ ብመንገዲ ተቀዳዳማይ ቢንያም ግርማይ ታሪኻዊ ዓወት ንዘመዝገበት ሃገራዊት ጋንታ ኤርትራ ቀዳም 9 መስከረም ኣብ ኣዳሃሎ ተቀቢሉ ኣተባቢዑ ኣብቲ ርክብ እዚ ኣብ ኤርትራ ኣብ ኩሉ ዓይነት ስፖርት ንዘሎ ዕቁር ዓቅሚ ዘንጸባረቀ ረዚን ዓወት ንህዝብን ሃገርን ክብረት ምዃኑ ብምጥቃስ ንተወዳደርትን ኣለይቶውን ምስጋኑ ዘቕረበ ፕሬዚደንት ኢሳያስ አፈወርቂ በዚ ዝተረኸበ ዓወትን ኣቀዲሙ ኣብ ዝተፈላለዩ ሃገራዊ መድረኻት ዝነበረ ተሳታፍነትን ብስም መንግስቲ ኤርትራ ንዕቤት ጽላት ስፖርት ዝውዕል 15 ሚልዮን ናቕፋ ኣበርኪቱ ኣብ ናይ ሎሚ ዓመት ሃገራዊ ሻምፒዮን ቅድድም ብሽክሌታ ድሙቕ ዓወት ብምምዝጋብ ስሞምን ስም ሃገሮምን ዘጸውዑ ተቀዳደምቲ ካብዚ ዝተበርከተ ገንዘብ ሞሳ ከም ዝረኽቡን ፕሬዚደንት ኢሳያስ ገሊጹ ክብል ህዝባዊ ርክባት ሃገራዊ ፌዴሬሽን ብሽክሌታ ኤርትራ ንቪኦኤ ኣብ ዝለኣኾ ሓበሬታ ገሊጹ ኣብቲ ዕለት ነዛ ዓወት ሃገራዊት ጋንታ ብተቀዳደምቲ ብሽክሌታን ኣፍቀርቲ ስፖርትን ናይ ጅግና አቀባብላ ተገይሩላ 24 መስከረም 2021 ኣብ ቤልጅየም ኣብ ዝተኻየደ ሻምፒዮን ቅድድም ብሽክሌታ ዓለም ትሕቲ 23 ዓመት ናይ ብሩር ተሸላሚ ብምዃን ንነፍሱ ንሃገሩን ንኣፍሪቃን ሓድሽ ታሪኽ ዘመዝገበ ኤርትራዊ ፕሮፌሽናል ተቀዳዳማይ ቢንያም ግርማይ እዚ ዝረኸብኮ ዓወት ብልዑል ጻዕሪ ደቂ ጋንታይ ዝረኸብኮ ዓወት ይክብል ንጋዜጠኛታት ኣብ ዝሃቦ ሓበሬታ ገሊጹ ኣብ ወርሒ ነሐሴ ካብ ፈረንሳዊት ክለብ ዴልኮ ወፂኡ ምስ ቤልጅየማዊት ክለብ ኢንተርማቼ ክሳብ 2024 ዘጽንሖ ውዕል ዝፈረመ ፕሮፌሽናል ተቀዳዳማይ ቢንያም ግርማይ እዚ ዝረኸቦ ዓወት ነታ ሓድሽ ጋንትኡ ልዑል ተስፋን ሓበን ዘስነቐ ፍጻሜ ኮይኑሎ ብርሃነ በርሀ ንድምፂ ኣሜሪካ ካብ ኣስመራ نمسجنك برهانة زي راديو دمت أمريكا يزغط البقر سرع مدبنا ساينسن تكنولوجينيو سرع مدبنا ساينسن تكنولوجين ناب هاجرات إيسيا إزوسدنا سايبراو تكالات تشاينا كاب هاجرات ፖለቲካውን ኢኮኖሚያውን ዳታ ንምርካብ ዝገብሩ ዘመተ እናወሰኸ ምኻዱ ይግለጽ ኣሎም ብፍላይ ኣብ ሃገራት እስያ ዝሓለፈ ቀረባ እዋን ሓድሽ ተርእዮም ምንባሩን ነቲ ናይ ስልያ ተግባራት ዝከታተሉ ክኢላታት የፍልጥለዉ ሚሸል ኪኒ ንጽሓፈቶ ተወልደ ገብርኤል ብኸምዚ ሰዕብ ንመደብ ሳይንስን ቴክኖሎጂን ሒዝወሎ ዝሓለፈ ወርሒ ማስታንግ ፓንዳ ዝተባህለ ሳይበራዊ ጉጅለ ቻይና ናብ መንግስቲ ኢንዶኔዥያ ሰሊኹ ከም ዝኣተወ ይጥርጥር መንግስቲ ኢንዶኔዥያ ነቲ ክስተት ኣሉታን ተሃበሉ እኳ እቲ ሓበሬታ ግን ምዚ ዳሕራዋይ ተርእዮታት ሳይበራዊ ስልኳ ቻይና ዝመሳሰል እዩ ኣብ ዝሓለፈ ዓመት ካብ ሃገራት እስያ ኾነ ኣብ ዙርያ ዓለም ካብ ዘለዋ ሃገራት ፖለቲካውን ኢኮኖሚያውን ከምኡውን ማሕበራዊ ሓበሬታታት ንምርካብ ዝዓለመ ሳይበራዊ ስልኳ ቻይና እናወሰኸ ምምጽኦም ተንተንቲ ዝሕብሩ ዘለዎም ኣብ ማንዲያት ዝተባህለ ትካል ሳይበራዊ ጸጥታ ዝሰርሕ በንሪድ ካብ ቻይና ዝመጹ ሳይበራዊ መጥቃዕትታት ብዘይ ዕግታ እናወሰኹ ይኸድሉ ይብል ቻይና ንዓመታት ናይ ኣሜሪካ ሳይበራዊ ተቐናቃኒት ኮይና ጸኒሓ ኣብ ዩኒቨርሲቲ ታፍትስ ፕሮፌሰር ሳይበራዊ ጸጥታ ዝኾነት ጆሴፊን ወልፍ ስፍሓት ዘለዎ ሳይበራዊ ስለያ ካብ ውሽጢ መንግስትን ወፃእን ጉጅለታት ብምውሃድ ክስራሓሉ ምጽንሑ ንቪኦኤ ትገልጽ ኣብ 2014-2015 ኣብዚ ኣብ ናይ ዩናይትድ ስቴትስ ቤት ጽሕፈት ሰብኣዊ ምሕደራት ዘጋጠመን 22 ሚልዮን መዝገባት ኣብ ሓደጋ ዝወደቐሉን ፍጻሜ ናይዚ ገዚፍ መጻወድያ ጽቡቕ ኣብነት እዩ ትብል ንሳ ድሕሪ ናይ 2015 ስምምዕ ፕሬዚደንት ኣሜሪካ ዝነበረ ባራክ ኦባማን ፕሬዚደንት ቻይና ዚ ጂፒንግን እቲ ካብ ቻይና ዝመጽእ ዝነበረ ሳይበራዊ መጥቃዕቲ ምጉዳሉ ክኢላታት ይኣምኑ ድሕሪ ምምጻእ ፕሬዚደንት ትራምፕ ግን እቲ ወጥረውን እንደገና ዓሪጉ ካብ ቻይና ዝመጽእ መጥቃዕቲ ሳይበር ማለት ብኮምፒውተር ሰሊኽኳ ዝግበር ስለያ ወሲኹ ኣብ ዝሓለፈ ዓመት ኣብ ኣሜሪካ ኤውሮጳን እስያን ዝተፈጸመ ሳይበራዊ ስለያ ምንጩ ካብ ሚኒስትሪ ጸጥታ ቻይና ከምኡውን ካብቲ ንህዝባዊ ሰራዊት ሓርነት ቻይና ዝበሃል ወታደራዊ ሓይሊ ዝሕግዝ ትካል ስለያ ቻይና ዝምንጩ ምዃኑ ተንተንቲ ሳይበራዊ ስለያ ሓቢሮም ኣለዉ ታግ 28 ተባሂሉ ዝፍለጥ ጉጅለ ሳይበራዊ ስልኳ
ናብ ህንዲ እውን ብምእታው ናይ 1 ቢልዮን ዝኾኑ ሰባት ዲጂታላዊ መለለይ መንነት ከም ዝረኸበ እዩ ዝግለጽ። ኣብ ወርሒ እዚ ዝወፀ ሪፖርት ማይክሮሶፍት ብወገኑ ክሮሚዮም ዝተባህለ ናይ ቻይና ናይ ስልኳ ጉጅለ ኣብ ሆንግ ኮንግን ታይዋንን ዝርከባ ዩኒቨርሲቲታት ዕላማ ምግባሩ ከሲሱሎም። ምምሕዳር ባይደን ነዚ ዳሕረዋይ ቻይናዊ ስልኳ ግብረ መልሲ ናይ መሃብ ምንቅስቓስ ኣርእዩሎም። ኣሜሪካን መሻርክታ ሕብረት ኤውሮጳን ከምኡውን ኔቶን ብሪጣንያን ናብ ቻይና ዝቐንዐ ክሲ ኣቕሪበን ኣለዋ። ቤጂንግ ኣብ ልዕሊ ማይክሮሶፍት ዝገበረቶ ናይ ስልኳ ስለያ ብምኽናን ድማ ደው ንኽተብሎ ጸዊዐን ኣለዎም። ምምሕዳር ባይደን ብዛዕባ ምስ ማይክሮሶፍት ኣብ ዝተገብረ ሳይበራዊ ስልኳ ብንጹር ዝጠቐሶ ነገር የለን፣ ከምኡውን ብዛዕባ ኣብ ልዕሊ ቻይና ዝግበር ዝኾነ ኢኮኖምያዊ ወይ ካልእ እገዳ ኣይጠቐሰን። እንተኾነ ግን ዝሓለፈ ሓምለ ዩናይትድ ስቴትስ ኣብ ልዕሊ 4 ኣባላት ሚኒስትሪ ጸጥታ ቻይና ሕጋዊ ክሲ መስሪታ እያ። በቲ ተመራምርቲ ምዕቡልን ቀጻልን ስግኣት ኢሎም ዝጸውዕዎ ዓይነት ሳይበር ስለያ ምኽንያት ወሃቢ ቃል መንግስቲ ቻይና ግን ሃገሩ ብድሕሪ ስልኳ ዳታ ማይክሮሶፍት ነይራ ንዝብል ክሲ ብምንጻግ ኣሜሪካ ነቲ ክሲ ክትስሕቦ ጠሊቡሎ። ዩናይትድ ስቴትስ ምስ መሻርክታ ብምዃን ኣብ ልዕሊ ቻይናዊ ሳይበራዊ ጸጥታ ዝገበረቶ ክሲ ሕጋውነት ዘይብሉ እዩ ኢሉ ዛሆ ሊጃን ወሃቢ ቃል ሚኒስትሪ ወጻኢ ቻይና ብሓምለ ኣብ ዘውፅኦ መግለጺ ጭብጢ ዘይብሉ ኣብ መንጎ ሓቅን ሓሶትን ዝተደናገረ ፖለቲካዊ ዕላማ ዘለዎ መጥቃዕቲ እዩ ኢሉ ብምስዓብ ቻይና ሳይበራዊ ስልኳ ተሕይል እምበር ናብቲ ክኢላታት ስለያ ዓብዪ ለውጢ ኢሎም ዝጽውዕዎ ደረጃ ግን ኣይሰገረትን። ከምቲ ኣብ ናይ 2016 ምርጫ ዩናይትድ ስቴትስ ብሩስያ ዝተረኣየ ዓይነት ወፍሪ ኣደናጋሪ ሓበሬታ ምዝርጋሕ ከም ማለት እዩ። ፊሊፕ ሬይነር ኣብ ትካል ጸጥታን ቴክኖሎጂን ዋና ኣካያዲ ስራሕ ንቪኦኤ ክገልጽ ከሎ ዕላማታት ቻይና ብመዳይ ኢኮኖሚን ስትራቴጂን ነዊሕ ዝጠመተ መደብ እዩ ዝመስል ይብል። ሳይበራዊ ስለያ ቅቡል ከም ዘይኮነ ካብ መራሕቲ ዓለም ብሓባር ስማዕ ዘሎ ድምፂ ኣብ ቤጂንግ ኣብ ዘለዉ መራሕቲ ቻይና እውን ደወል ክድውል ይኽእል እዩ ዝበለ ፊሊፕ ሬይነር ቻይና ኣብ መድረኽ ዓለም ተቐባልነት ክስእን ኣይትደልን እያ ይብል። እንተኾነ ካብ ዩናይትድ ስቴትስን መሻርክታን ተሪር ድፊኢት እንተዘይተገይሩ መንግስታዊ ምወላ ዘለዎ ሳይበራዊ መጥቃዕቲ ቻይና ክቕጽል እዩ ይብሉ ኣብቲ ሞያ ዝወፈሩ ክኢላታት ሳይበራዊ ጸጥታ። ክንከታተሎ ዝጸንሕና ስሩዕ መደብና ሳይንስን ቴክኖሎጂን ነይሩ። እዚ ሬድዮ ድምፂ ኣሜሪካ እዩ። ብ22 ብ25 ብ31 ሜትር ባንድ ከምኡውን ሬድዮ ብቴሌቪዥን ከዓ ብኢትዮሳት ኣብ ፌስቡክ ዩቲዩብን ይመሓላለፍ። እምበር ቁርብ ክንዕርፍ ብዮ ድምፂ ኣሜሪካ እዩ። ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ። ጥቅምቲ 12,492 ክሪስቶፈር ኮሎምበስ ዝመርሐን 3 መራኽብ ስፔን ሎሚ ባሃማስ እናተባህለ ኣብ ዝጽዋዕ ደሴት ዓረፋ እቲ ዕለት ዓለም ዝቐየረ ዝዓበየ ንግዳዊ ልውውጥ መግቢ እንስሳት ሰባትን ሕማምን ክጋፍሐሉ ዝጀመረ እዩ። ነቲ ሎሚ ንግዳዊ ርክብ ኮሎምቢያን እናተባህለ ዝጽዋዕ መሰረት ዝኾነ እዩ። ነዚ መበገስ ገይሩ እዩ ድማ ኣብ ኣሜሪካ በብዓመቱ መዓልቲ ኮሎምቦስ እናተባህለ ዝኽበር ከምኡውን 1492 ኣብ መብዛሕትኦም ተመራመርቲ ዘመናዊ ታሪክ ዓለም ዝዓበየ ቦታ ተዋሂብዋ ዝርከብ ክብል እዩ እቲ ርእሲ ዓንቀጽ ሓተትኡ ዝጀመረ። ኣብ 1492 ዝነበረ በዝሒ ህዝቢ ብ4 ዕጽፈ ዝዓበየ ኮይኑ ካብ 1650 ስጋብ 1850 ኣብ ዝነበረ እዋን ግን ብዕጽፊ ይወሲኹ ነይሩ። ንምኽንያት ወሰኽ ህዝቢ ዝጥቀሱ ብዙሓት ምኽንያታት እንተነበሩ እኳ ብኡ ልክዕ መጠን ቀረብ መግቢ ምውሳኽን ምምሕያሹን እውን ግደ ነበሮ። እቶም ዝተለምዱ መግብታት ደቀባት ኣሜሪካ ከም ዘለዉ ኮይኖም ከም ድንሽ፣ ዕፉን ወይ ድማ መሸላ ባሕሪ፣ ኮሚደረ፣ ኦቾሎኒ፣ መንዮክ፣ ኣናናስ፣ በርበረን ጸሊም ዓተርን ዝበሉ ተወሰኽቲ መግብታት ምትእትታዎም ግደ ነበሮ። ብፍላይ ድንሽ ኣብ ድኻ ህዝብታት ማእኸላይን ሰሜን ኣውሮፓን ኣዝዩ ተደላይ መግቦም ነበረ። ዕፉን ወይ ድማ መሸላ ባሕርን መንዮክን
مبل 16 كفل زمن نيرو ناب أفريكا استأتاتوا دارغان كلهم بهلاو مغبتات اتأهجرون تكيئوهم نيرو أب تشايناون متأتتاو حدشت مغبتات علم بفلاي عفون ويدما مشلا بحري دنشن أوتشولنن زيادة تقبالنت كام مركابهم لعلي كاب شحن 500 سقاب شحن 650 أبزنا برأوان نوسخ بز حزبي مخنيات كوينيو نقداولو ود كولومبيان علم لخاو حدوش مقبينا بكل خرنعات علم كلالة زقابر نبرا كرمي شحن 409 فرا أرانشي أب فلوريدا أي فلت النيرو موز أب إكوادوراي نبرن فرمرا بابريكا أب هنغاري أي فلت النيرو دحرت نقداو ركبات مفتارو كوميدرن أب طاليان بونا بكولومبيان إندونيسيان أناناس مس هاواي زافات قوزل قوما ناب أفريكا بربراو قمم نتايلاند تشاينان هندن كمون تشوكولات نسويزرلاند زلالي نيرو معراف اتن 3 مراخب سبين أبدسيت بهاماس أب تاريخ ترأيو زي فلت لو تمزيو حدوش أهجور كامر كابو وزعي عنفت مزعيه ودك سبات زملاخته أب نفك خبي عالم ركبات كفتقرو نقداون حسابهم في حفحات أمونغو بهلاو لمدتات كفتقرو زفك أدب مخانيو شحن 409 هزبي بدرجة علم بحادك عسللوز جمر عمتيو كبليو اترأس عنكز حتى توزازما نسمعكم هو مرقز منغستي يونايتد ستيتس زنصبارق رأس عنكزيو إذا تكتاتلوا زلهم بعسران كلتن بعسران حموشتن بسلاسن حدا متر باند خمون راديو بتلفزيون كأبي إثيوسات على فيسبوك يوتيوب نزم حلالة زلهم مدلواتنا بغطة فنونا أنت حالفكم ناب عندي إنترنتنا مالت tigrinya.voanews.com عاتيكم ويون على فيسبوك ويون على يوتيوب تمليسكم كتكتاتلوا كما تقولوا كنحبركم نفتم بزن بقر نايلومي سوني حفشاو مدلواتنا نفتصم لنا عمنا يصبح سولس مدلواتنا كنرخبكم هنا كساب شعوب مساكم حبيركم زمصناحكم مني أفورك سلام ليتي تحان حضروا